ዮናስ ናንኑ ህዝቢ ንስሐ ካቱ ሰበኸ ንጉስ ይኹን ህዝቢ ጾም አውጁ ድማ ጾመ ንእግዚአብሔር ለመነም እግዚአብሔር ቆጥዖ መለሰም ጾሙን ነነዌ ናይን ህዝቢ ነነዌ ጾም እዩ መጽሐፍ ቅዱስ በፍላይ ድማ አብና ዮናስ መጽሐፍ ይዝርከብ ዮናስ ምዕራፍ 3 ሰላም ቤተሰብ ሰላም ታረሳናን ከመቀንኹም ከመያለኹም አብና ለማዓንቲ መደብና ስለ ጾም ነነዌና ንዛረብ እዚ ጾም እዚ እግዚአብሔር ንደቂ ሰባት ዝተዋህበና ናይ ንስሐ ጻውዒት እዩ ነነዌ በኃጢአት ዝተመለት ከተማ ያዝነበረት ነገር ግን እግዚአብሔር በመሕረቱ ንነብይ ዮናስ ክልኮ ደለየ ዮናስ ግን ፈርሐ ነነዌ ንኸይከይድ ወን አይደለየን አንፈቱ ገይሩ ናብ ታርሴስ መርከብ ተሳፈረ እግዚአብሔር ኃያል ንፋስ ኣብ ልዕልቲ ባሕሪ አልዓለም መርከብ ተናወፀ ክሳበርውን ጀመረ ምክንያት አነ ናብ ባሕርውን ደርቢዩ ንበለ ዮናስ ኣብቲ ባሕርውን ደርበይዎ ማዕበል አዕርፍ እግዚአብሔር አብ ዓሳ አዳልዩ ስለዝነበረ ዮናስ ከወሕጦ ከዓለም ሰለስተ መዓልቲ ሰለስተ ሌቲ ኣብ ከብድቲ ዓሳ ተቐመጠ ኣብ ውሽጡውን ጸለየ ንስሐ ኣተወ ንእግዚአብሔር ለሚኑ ኣብቲ ደንደስ ባሕሪ በት ዓሳ ተተፊ ወፀ እግዚአብሔር ደጊሙ ለኣኾም ንስሐ ኣተው ካብ ክፉ መንገድኹም ተመለሱ ኢሉ ሰበኾም ሰበነ ነዌውን ንእግዚአብሔር ኣመኑ ነቲ ዝበሎም ነቲ ዮናስ ዝሰበኾም ከይነዓቑ ጾም ድማ ኣወጁ ኩሎም ሰባትን ካብ ዓበይቶም ክሳብ ንኣሽቶም ወጮ ተኸደኑ እዚ ወረ እዚ ንንጉስ ነነዌ በጽሐ ንሱ ድማ ካብ ዝፋኑ ተንስዩ ላሊ ልብሲ መንግስቱ አውፀ ቀንጠጠ ወጮ ተኸዲኑን ኣብ ሓመኹሽቲ ተቐመጠ ኣብ ህዝቢ ነነዌ ከዓ ብትእዛዝ ንጉስን መኳንንትን ከምዚ ዝብል ኣዋጅ ተኣወጀ ሰብ ይኹን እንስሳ ሓደኳ እኽሊ ኣይጣዕም ሞጋሰ ከፍቲ ኾነ ሞጋሰ ኣባጊዕ ዝኾነ ኣይጣዕሙ ኣይፈሩ ማይውን ኣይስተዩ ሰብን እንስሳን ወጮ ይኸድኑ ዓዊሎም ድማ ናብ እግዚአብሔር እዩ ነፍሲ ወከፎም ካብ ክፉ መንገድን ካብ ክፉ ኢድ ዘለዎ ግፍን ይመለስ እግዚአብሔር እንተ ተመልሰን እንተ ተናሰሐን ንሕና ኸይንጠፍእ ድማ ስለዚ ህዝብ ነነዌ ነዚ ሁሉ ምስገበረ እግዚአብሔር በመሕረቱ ተመልሶም ስለዚ ካብ ክፉ ስራሖም ምስተመልሱ እግዚአብሔር ምሕረት ገበረሎም ነጽኻ ዝምህርና ጾም ማለት ምግቢ ጥራይ መግዳፍ ኣይኮነን ጾም ማለት ልብና መንጻህ ማለት እዩ ዮናስን ኣብ ከብዲ ዓሳ ሰለስተ መዓልቲ ምጽንሑ አምላኽናን መድኃኒናን ኢየሱስ ክርስቶስ ንሰለስተ መዓልቲ ኣብ መቃብሩ ምጽንሑ የማላኽተልና ካብዚ ትንሳ ብርሃን ከም ዝመጸዩ ስለዚ ጾም ነነዌ ካብ ጸልማትና ብርሃን ካብ ኃጢአት ናብ ድሕነት ካብ ሞት ናብ ሕይወት ዘምጸልና ጾም እዩ ከምኡን ንዓብ ጾም ምእታዊ ዝኾነና ሎሚ ንሕና ከም ህዝብ ነነዌ ንእግዚአብሔር ኃጢአትና ሓደገልና ንስሐ ተቀበልና ብምሕረትካ ጸውዓልና ክንብል ይግባአና ቅድሚ ዛምና ገለ ብዛዕባ ጾም ክዛረበኩ ማለት ቶም ቅዱሳን አበዋት ብዛዕባ ጾም እንታይ በልዩ ቻቱ ቅዱሳን ኣብ መጨረሻ 50 ክፍለ ዘመን አካባቢ 480 ክሳብ 500 ዓመተ ምህረት ካብ ምስራቅ ሮማዊ ኢምፓየር ሶሪያ ባይዛንቲኒየም ናብ ኢትዮጵያ ዝመጹ ሞኖኮሳት እዮም ስለዚህ ዞም ቅዱሳን እዚኦም ብዛዕባ ጾም እንታይ በሉ ስርሖም ሃይማኖት ክርስቲያን ምስፈፋሕ መጽሐፍቲ ቅዱሳን ናብ ገዝ ምትርጓም ገዳማት ምስራት መንፈሳዊ ትምህርትን መሃቢ ነይሩ ከምኡን ህይወቶም ከም አምሳል ጾም ዝኸድዎ ነይሮም ዞም ተሻዓተ ቅዱሳን ካብ ርሑቕ መጽኦም ንኢትዮጵያ ግን ብርሃንም ኮይኖማ ብርሃን ሃይማኖት ብዙሕ ንብረት አይነበሮምን ግን ብጾም ብጸሎት ብፍቅሪ ብዙሕ ነገርም ዝቀየሩ ስለዚ እምነት እንተደዲና መጀመርታ ልብና ንቀይር ጾምን ጸሎትን ድማ መንገድና ንግበር ዞም ተሻዓተ ቅዱሳን እዚኣቶም ስለ ጾምከ እንታይሎም ተዛሪቦም ሓደ ብሓደ ክገልጽልኩም አባ ገሪማ ጾም ንልብ የነጽህ ናፍ ናብ ጸሎት ይኸፍት ጾም ሰብ እንተ ጸለየ ድማ እንተ ጾመ ልብ ይነጽህ አባ ጴንጠሌዎን ጾም መንፈሳዊ ጋሻዩ ሐሳባት ካብ ክፉ ይመልስ ጾም ንሰብ ካብ ፈተናን ካብ ክፉ ሐሳባትን ይዝሕሉ አባ መጣ እንተ ዘይጾምካ እሞ ብትሕትና እንተ ዘይተማሃርካን መንገድኻ ርሑቕ ይኸውን ጾም ብትሕትና እንተ ዘይተኾይኑ ጸሎትካ ኣይሰምርን አባ ሊባኖስ ጾም ዘይብሉ ፍቅሪ ከም ዛፍ ዘይብሉ ፍረ እዩ ጾም ሐቀኛ እንተ ኮይኑ ፍቅርን ምሕረትን ይዘውርድ አባ አፍጼ ጾም ንልብ ይቀይር ንሰብ ናብ ብርሃን ይመራሕ ጾም መንፈሳዊ ለውጢ ይፈጥር አባ ጉባ ጾምን ጸሎትን ከም ክንፍታት ሓደ እዮም ሓደ እንተጎዲሉ መንፈስ አይላዓልን አባ ተሕማም ጾም ንአካል ይወርድ መንፈስ ግን ይልዕል አባ ዘርዓም ጾም መንገድ ናይ ምሕረት እዩ አባ አላፍ ጾም ዘይብሉ ተግባር ከም ቃል ዘይብሉ ህይወት እዩ ስለዚ ክብራት ሕዋት ጾም ልብ ይቀይር ጸሎት ኃይል ይህብ ፍቅሪ መንገድ ይኸፍት ሰናይ ግብሪ ጾም ይፍጸም ዘም ቻቱ ቅዱሳን ዝበልዎ ጾም ፍቅሪ ወለድ ጾም መንፈሳዊ ጋሻይ ጾም መንገዲ ናብ ተግባር ይምለምናም ሰላም ቤተሰብ በዚ ለማዓንቲ አዳልልኩም ዝጸናሕኩ ዝተወሰነ ሐሳባት ብዛዕባ ጾም ነነዌን
ነቢ ዮናስን ኣብዚ ዛዜም ኣለኹ ይቐኒለይ ዝኾነ ይኹን ሓሳብ ይጠቅም ይዝበልኩሞ ብመንገዲ ኮመንት ክትጽፉልና ትኽእሉ ኢኹም ላይክ ሰብስክራይብ ኣይትርስዑም። ድሓን ኮኑ ስብሐት ለእግዚአብሔር